ቀዳማይ መልእኽቲ ጴጥሮስ ምዕራፍ 4። ብክርስቶስ ዝተለወጠ ህይወት። ቁጽሪ 1ን 2ን። ደጊም ክርስቶስ ምእንታና ሓሳረ መከራ ካብ ጸገበስ፣ ብስጋኡ መከራ ዝጸግብ ንሱ ንሓጢኣት ሓዲግዎ እዩ እሞ፣ እቲ ብስጋ ዝተረፈ ዘመን ንፍቓድ ኣምላኽ እምበር ንፍትወት ሰብ ምእንቲ ኸይትነብሩ፣ ንስኻትኩም እውን ነዚ ሓሳብ እዚ ከም ኣጽዋር ጌርኩም ሓዝዎ። እቲ ብዕብዳን ብፍትወት ስጋ፣ ብስኽራን ብጓይላ፣ ብመስተ፣ ብርኹስ ምምላኽ ጣኦት ክትነብሩ ከለኹም፣ ፍቓድ ኣህዛብ ዝገበርኩምሉ ዝሓለፈ ዘመን ይኣክል እዩ። ናብቲ ዕያግ ርኽሰት ምሳታቶም ስለ ዘይጎየኹም፣ እናተጻረፉ ብእኡ ይግረሙ ኣለዉ። ንሳቶም ነቲ ንህያዋንን ንምዉታትን ክፈርድ ተዳልዩ ዘሎ ጸብጻብ ክህብዎ እዮም። ከምቲ ናይ ሰብ ብስጋ ኮይኖም ክፍረዱ፣ ከምቲ ናይ ኣምላኽ ግና ብመንፈስ ኮይኖም ብህይወት ምእንቲ ክነብሩ ኢሉ እዩ ንምዉታት ድማ ብስራት እተነግረ። ኣገልግሎት ሕድሕድ። ቁጽሪ 7። ግናኸ መወዳእታ ኩሉ ነገር ቀሪቡ፣ ስለዚ ርእስኹም ግትኡ፣ ንጸሎት እውን ንቕሑ። ፍቕሪ ብዝሒ ሓጢኣት ትኸድን እያ እሞ፣ ቅድሚ ኩሉ ኣብ ንሓድሕድኩም ሃልሃል እትብል ፍቕሪ ትሃልኹም። ብዘይ ምዕዝምዛም ንሓድሕድኩም ግሽነት ተቐባበሉ። ነፍሲ ወከፍ ከምቲ እተቐበሎ ውህበት ጸጋ ከም ሕያዎት መገብቲ ናይቲ ብዙሕ ዝዓይነቱ ጸጋ ኣምላኽ ንሓድሕድኩም ኣገልግሉ። ዝነግር እንተኾነ ከም ቃል ኣምላኽ ገይሩ ይንገር። ዘገልግል እንተኾነ እውን ከምቲ ኣምላኽ ዝሃቦ ሓይሊ ገይሩ የገልግል። ኣምላኽ ብየሱስ ክርስቶስ ብኹሉ ምእንቲ ክኸብር፣ ንእኡ ክብርን ስልጣንን ንዘለዓለመ ዓለም ይኹኖ፣ ኣሜን። ገድሊ ክርስትያን። ቁጽሪ 12። ኣቱም ፍቑራተየ፣ በቲ ንምፍታን ዝረኽበኩም ዘሎ ዋዒ ሓዊ ሓደ ሓድሽ ነገር ከም ዝበጽሓኩም ኮንኩም ኣይትገረሙ። ብምግላጽ ግርማኡ ድማ ክትሕጎሱን ባህ ክትብሉን ኢኹም እሞ፣ ኣብቲ ስቓይ ክርስቶስ ሕቡራት ካብ እትኾኑስ ተሓጎሱ ደኣ። ምእንቲ ስም ክርስቶስ እንተ ተጸረፍኩም፣ እቲ ናይ ክብርን ናይ ኣምላኽን መንፈስ ኣባኻትኩም ይሓድር እዩ እሞ፣ ብፁዓን ኢኹም። ሓደ ካባኻትኩም ከም ቀታሊ ወይስ ከም ሰራቒ ወይስ ከም ገባሪ እከይ ወይስ ኣብ ነገር ካልኦት ከም ዝጽንበር ኮይኑ መከራ ኣይጽገብ። ከም ክርስትያን መከራ እንተጸገበ ግና፣ ስለዚ ስም እዚ ንኣምላኽ የመስግኖ እምበር ኣይሕፈር። ቁጽሪ 17። እቲ ፍርዲ ኣብ ቤት ኣምላኽ ዝጅምረሉ ግዜ መጺኡ እዩ እሞ፣ ቅድም ኣባና ካብ ዝጅምርሲ፣ እቶም ንወንጌል ኣምላኽ ዘይእዘዙ ደኣ መወዳእታኦም እንታይ ክኸውን እዩ? እቲ ጻድቕ ብሓይሊ ገደል ዝድሕን ካብ ዝኸውን፣ እቲ ዓማጽን ሓጥእን ደኣ ኣበይ ክረአ እዩ? ስለዚ እውን እቶም ከም ፍቓድ ኣምላኽ ኮይኖም ሓሳረ መከራ ዝጸግቡ ዘለዉ፣ ሰናይ እናገበሩ ንነፍሶም ኣብቲ እሙን ፈጣሪ ደኣ የማሕጽንዋ።